ክብራት ሰማዕት ሬድዮ ረና ከመይ ቀኒኹም ከም ዝኽሉና ክንከታተሎ ዝቐንና ኣብ ኢትዮጵያ ብሓፈሻ ኣብ ትግራይ ከዓ ብፍላይ ኣጋጢሙ ብዘሎ ኩናት ኤርትራውያን ስደተኛታት መንጎ ኩናት ተቐርቂሮም ጠበቓ ዘይብሎም ኣደዳ ሞትን መቑሰልትን ምእሳርን ኮይኖም ኣለዉ ዝብል ሓበሬታ ኣሎ። ትካላት ውድብ ሕቡራት ሃገራቱን ከምኡ ዓይነት ሓበሬታ እየን ዝገልጻ ዘለዋ። ብዛዕባ እዚ ዝምልከት ርጉፅ ሓበሬታ ንምርካብ ብዙሕ ፈቲና እኳ ዘይሰለጠና ሓውና ኣቶ ጆርጆ ገብረስላሴ ክዝርግሖ ዝፀንሐ ሓበሬታን ሕጂ እውን ዝዝርግሖ ዘሎ ሓድሽ ሓበሬታን ኣሎ። ኣቶ ጆርጆ ዝዝርግሖ ዘለካ ሓበሬታ ዝያዳ ከዓ ሓድሽ ዝኾነ ሓበሬታ መጀመርያ እንታይ እዩ ንገረኒ እሞ ኣብቲ ተዘርጊሑ ዝፀንሐ ሓበሬታ ከዓ ብዛዕባ ርግፅነቱን እንታይ ኣሎ ሓድሽ ምዕባሌታቱን ክንዛረብ ኢና። መጀመርያ ግን የቐኒለይ ክብረት ይሃበለይ ሓበሬታ ክትበኒ ፈቃደኛ ስለ ዝኾንካ። أنا ون يغني حرقو يغني لي ردي أرنا نزعد زحكمني قرب الدحريت من السكبل كاب علت حادث جمرة نايزور حزي فلا عبدنا معسكر ناي مع عينن عبد حرشن قرب تنكفى بيتا نابزخ متص علت حدا أقات إيميلو ريبورت جيرنيرو نالبات بخالقات كم زموت تجبرنيرو جن بقانا زتهارهم سبات كم زنورو يزنا جرنيرو محرمتي كم محسيت زوردهم نحكم الناس خدني رمي بدحر إيه حجي أقات إيمزولهم استناي كوناتات زمتة بفلاي تمالن كنف مالن زمتة تي ناي فدرال ميليشيا يخون ولا وتحضرات خباب زنبرة تحضرات ويك ميليشيا ناي كل التجراي تتحيزو سلازولو عفت منجوز زنبرة حدقات نتوم سدتنياتات أقات إيمو مالو تمالي أبصحف قطال خصحفو إلى نالبات سب قرب الشباب بالنيرو انتوهنا جن تزنبرة تمالي نحنا نصحفو زنبرنا قلت في مطعم منباري ونسب قرب أجرجر بالنيرو مبار تحكم خانو تو جورجو ريدي أرنات بدمس سمعنا بفلاي وش كأت وشتها عدلو انت يخم صحيفكم نيركم انترنت نزيتك أمانات بفلاي كأب إرترازولون حبريتا تبكم دلها بقمتأتي هات الزارب هراي تمالي بفلاي كاب قدمت مالي جمرة أب ما عيني محرمتي كم زقات أمه ناي حدا سب موت كم زنبره إنفاك كالوت كلتون زموتو ريبورت جيرو نيريو من البات هفتنا ميديا وتزول له حدا إخسام حجي لو ما أنتون حدا خال أي ندقت وسيلهم زنبرو تحدون مويتو ويكات قتيلو ترخيب الله سلازي تنايت مالو مويتو تبهله لو مون حدا خال مسؤو زي أما عيني نمت أسسارو تعملنا لومي اختبل كلخا خم كساب عربي حاملة 10 شديشن زارب كم زلنا خبرة سمعتنا كنا قردليه إذا تهو دلخ حبريتا كساب عربي 10 شديش حاملة تشحن عسران حدا مخانو بنتصور كراغا قصلز دلخي قصل امونغاتي كخاريتا تمالي ربع حدا سب زموته بنا علماوي معكن زيناتات كي ترفوا او تشوميم بوغنا كالوت سبات كلته كم زموتون حبيرنا نيرنا اينا إذا حجي لما أنتي حمسون حدا خالق سب توسيدهم زنبورون أبدقة كابعاتهم كم زموته لما أنت حبري تامتيلو جنابتنا علما ناي ميديا علامات أي تزربولون علو قرنو بناي يعني تيار يخون بخالقات يخون حبريتات وهم زلوا لما أنتي نفط مع عسكر زخون يخون ناي ركبات يخون مأتوي يخون أكسس كم زي بلومون حبيرهم سنزلوا تقداي أزيو تأفى في زخون خونتات حبريتنا يا حواتنا كم فلتقول زي نخل كونتات دخون يخيدالو سلازم نحنا راح زي كنا تي ترادو محبرات علم كلاتن بزعبا زي قداي ناي كلته معسكرات الشاقيلون هلاو دقاقي من لو ما أنت تحفاو إلاني كساب حجي أقاد إموزلو خلتهم ويتمالو خنديك أصلات ناي تمالي تقاتيلو سلز تبحله ناي لومون تقاتيلي إذا بحزلو تزيادة حبريتات عقاتات الوز ملكات كساب حجي تزرزر حبريتا أي مثلا له كم زي تقاتلجن بتصاب نتين كلت طفيهم زنبور سبات نيرهم تمالي بقليلهم بملشات وصيلهم منبارهم حالواتهم طفي سلز نبره كابزهم سوازياتهم لومي معلتون حدا سب كم زموته مويت ترخيب خمس لها حبيرهم نالو بخمي مويت تصنيحو بمهرمتي ولا بخمي تفلت أنا قرالو دي كابت معسكر توسيدهم زبهالو زلو تجاويهم وي بعتقات ناي تجراي توسيدهم زبهالو زلو خي بزعبو حبريت اللكاري كاب معسكرات وين تجاويهم هلاهم تمالن كانت مال ليتن زجمرة سلزخونة تحبيرون يرئيو أبتناي قصري قرب حفلة يبل كنيو توسيدهم هلاهم جن تحبيرنا نيرنا إنا توسيدهم كم زلوون تحبيرون يري إنه كله نزمل كتو منجست أمريكا يخون ولا ناي UNHCR يخون نجلا ناي علماء ميدياون تحبيرون يري جن نساتهم فلو أبكو جبرون يروهم سلازي سبات توسيدهم من بارهم تحبيرون يري بفلاي إذا ناي ما عين ولا مزلنا إذا حجنا أبنت مويتن ولا زلنا أما عينيو كابتم كلته توسيدهم زنبرو حدا مجمرتات حدا مويت أني احتمال قطري لو مخات حدا خا مويتو تمالت حدا تقبيرو لو ما عند خات حدا مويت خمس لو خات حبيرنا لنا مالتي أتم تأشيرهم توسيدهم زبهالو زلو خي كندي تقطرن بالك
ክሳብ 17 ነይሩ ክሳብ 19 ከም ዝበፅሐውን ይሕበር እዩ ግን ኩሉ ግዜ ምስ ናይ ኮኔክሽን ዘሎ ናይ ርክባት ሓደ ግዜ ይጠፋኣና ስለ ዘሎ ምስኩም ከምዘይ ተመለሱ ሰሚዕና ኣለና ክሳብ ሕጂ ሃልዋቶም እውን ንሳቶም ይከታተልዎ ምህላዎም ብዛዕባኦም ይሓቱ ምህላዎም ንዓና እውን ኩነታቶም በጃኹም ተኸታተሉና ኣበይ ከም ዘለዎ ክሳብ ሕጂ ንፈልጦም የለናን ከም ዝበሉና ንፈልጥ ስለዚ ክሳብ ሕጂ ዝተፈልጠ ሃልዋቶም የለን ክልተ ሓበሬታ የተዘርጊሑ ደሎ ቶም ገሊኦም ብረት ዕጠቂሎም መሲዶሞም ዝብል ቶም ገሊኦም ጨውዮም ኣሲሮሞም ወይም ዘለዉ ይበሃል እሞ ናትኩም ግምት እንታይ እዩ ኣብዚ ግዜ እዚ ምናልባት ኣነ እዚ ለክዛረባ ይክእልን እየ ምክንያቱ ዘይተወደአ ሓበሬታ ወይ ከዓ ጡጢ ሓበሬታ ክሳብ ዘይመፃና ተወሲዶም ምህላዎም ኢና ተሓቢርና ተወሲዶም ኢልና ከኣቲ ኣውያት ከዓ ንብፅሕ ኣለና ማለት እዩ ሕጂ ተቐንዲ ንዕኡ በዳህ ገይርዎ ዘሎ ኩሉ ነገር ከይንፈልጥ ንሕና ጥራሕ ዘይኮነ ዋላቶም ማሕበራት እውን ንባዕሎም ሎማዓንቲ ብፍላይ ዝኾነ ይኹን ርክባት ይኹን ዋላ ኣክሰስ ናብኡ ክኣቱ ከም ዘይከኣሉ እዮም ሓቢሮም ዘለዉ እዚ ብክልተ ማዓስከራት ዓዲ ሓሪሽን ማይ ዓይንን ዘጋጠመ እዩ እቲ ቦታ ሕጂ ኣብ ትሕቲ መን እዩ ዘሎ ብርግፅ ክሳብ እዚ ቅድሚ ቁርብ ሰዓታት በፂሕና ፅናሕና ዋላ እኳ ትርክባት እንተጠፍአ ብዝመፅእ ዘሎ ሓበሬታ ክሳብ ሕጂ ኣብ ምምሕዳር ናይ ምልሻ ወይ ከዓ ወተሃደራት ናይ ትግራይ ምህላው ኢና ንፈልጥ ግን ኣብቲ ከባቢ ኣብ ዝኾነ ይኹን ለውጢ ክመፅእ ከም ዝኽእል ናይ ወተሃደራት ጥርናፍ ይኹን ምድላዋት ይኹን ምእካብ ይኹን ከምታት ዓይነት መልክዕን ምንቅስቃሳትን ከም ዘሎ ኣዝዩ ርሑቕ ዘይኮነ ምክንያቱ እዚ ቦታ እዚ ንኩሉ ነገር ተኣፋፍ ዝገብሮ ኣብ ገምገም ናይ ክልቲኡ ስለ ዘሎ ርሑቕ ካብቲ ሓደ ናብቲ ሓደ ኣይኮነን ስለዚ እዚ እንታይ ዝገብሮ ኣብ ዝኾነ ይኹን ናይ ሰዓታት ወላ ናይ ፍርቂ ሰዓታት ክቅየር ከም ዝኽእል ኩነታት ግን ክርዳእ ይኽእል እየ በቲ ዘሎ ኩነት ኣብ ውሽጢ 24 ሰዓታት ክወፁ ድብል ናይ ዩኤን ናይ ውድብ ሕብረት ሃገራት እማመሎ ድብል ሓበሬታ ተዘርጊሑ ሰብ ሓጎስ ክገልጽ ክርጽ ወይ ብኡ ምክንያቱን በብፖለቲካዊ መርገፂኦም ክቋየቁ ኤርትራውያን ክሰምዕ ቀኒና እሞ እዛ ናይ 24 ሰዓት ንግዓዝ ምውፃእ ስደተኛታት ትብል ሓበሬታ ክሳብ ክንደይ ሓቅነታ ትፈልጣ ነገር ኣሎ ድዩ ብናይ ትማሊ ዝመፅእ ሓበሬታ ኣብ ውሽጢ 24 ሰዓት እንተወሓደ ኢቫኩዌሽን ወይ ከዓ ካብኡ ምስግጋር ክጅምሩ ምዃኖም ይብል ነይሩ ናብ ሓደ ቤት ትምህርቲ ኢሉ ብንጹር እንተኾነ ግን ምዝ ዘሎ ኩነታት ወላው ነቲ ናይ ምእታው ተኽእሎ ዘይምህላው ኣብ ዝጀመረ ነገር የለን ክጅምር ምዃኑ ግን ብሓበሬታ መልክዕ መፂኡ ነይሩ ሎመዓልቲ እውን ውድብ ሕብረት ሃገራት ብዛዕባ ስደተኛታት ኤርትራውያን ዘለዎ ሻቁሎትን ሰባት ተኣሲሮም ከም ዘለውን ጠቂሱ ነይሩ እሞ ብዛዕባ የኖት እዩ ዝዛረብ ነይሩ ብልክዕ እዚ ካበይ ዝጅምር ምናልባት እንድሕሪት ክመልሰኪ ኣብ ከባቢ ወርሒ 6 ዕለት 28 ለይቲ 29 ኣከባቢ ዝነበረ ካብ ናይ ሽረ ጀሚሩ እዩ ዝዛረብ ብሓፈሻ እንድሕር ኣስተውዒልናሉ ብፍላይ እቲ ዓብዪ መግለፂ በቲ ናይ ኣቦ ወንበር ናይ ዩኤን ዝመፀ እንድሕር ርኢናዮ ብፍላይ ናይ ሽረ ይጠቅስ ማእሰርቲ ይብል ማእሰርቲ ጥራሕ ከም ዘይኮነ ከዓ ውርድ ኢሉ ከዓ እቲ ሓበሬታ ነይሩ እዩ ካልኦት ኣዝዮም ተኣፈፍቲ ወይ ከዓ ሓደጋታት ዝወረዱ ኣለዉ ዝብል ሓበሬታ መፂና ስለ ዘሎ ነዚ ጉዳይ እዚ ነፃ ዝኾነ ኢንቨስቲጌሽን ክግበር ክፍቀደልና ክንኣቱ እቲ መንግስቲ ይኹን እቲ ናይ ክልል ይኹን ዝብል ካብኡ እዩ ዝጅምር ስለዚ ኣብቲ ናይ ሽረ ዘጋጠመ ኩነታት ምንባሩ ዝተፈላለየ መልክዕ ሓበሬታ መፂኡ እዩ ክሳብ ቅትለት ኣጋጢሙ ምህላው እውን ከም ዝብል በቲ ዝሓበና ወይ ከዓ በቲ በፂሕና ዘሎ ሓበሬታታት ኣሎ እዩ ስለዚ እዚ ነገር እዚ ንክፃረ እቲ ናይ ማእሰርቲ ጥራሕ ዘይኮነ ዋላው ናይ ቅትለት ክህሉ ከም ዝኽእል ክሳብ ኣስማትን ሓበሬታን ብዙሕ ነገር ስለ ዝመፅእ ኩሉ ነገር ምህላው ሓበሬታ ኣለና በፂሕና ኣሎ እቲ ዝበፅሓና ሓበሬታ ከዓ መሓላሊፍና ኣለና ስለዚ እቲ ናይ ማእሰርቲ ይኹን እቲ ናይ ገለ ካብኡ ጀሚሩ ክሳብ ኣብ ማዓስከራት እውን የጋጥም ምህላው ከዓ እቲ መግለፂ ንኩሉ እዩ ዝመእክል ማለት እዩ ኣቐዲምካ ብዛዕባ ሽረን ከባቢኡን ኣጋጢሙ ዝተባህለ ሞትን ማእሰርትን ሓበሬታ ዘርጊሕካ ብኡ ምክንያት ብዙሕ ክትውቀስን ቅሬታ ክትሓትት ኣለካ ዝብልን ሓበሬታውን ሰምዕ ነይረ ስለዚ እስከ እዛ ሓበሬታ እዚኣ ሕጂ ኣብ መወዳእታኣ ሓቅነታ ተረጋጊፃ ዶ እቲ ስኻ ቀዲምካ ዝሃብካይ ሓበሬታ ኸ ቁኑዕ ዲ ነይሩ ጉጉይ ጽቡቕ ሕቶ እዩ እንድሕሪ ተመሊስና ኣብቲ ግዜቲ ኣነ እቲ ዝረኸብክዎ በቲ ናህና ኔትወርክ ዝመፅእ ሓበሬታ እቲ ዝግባእ ሓበሬታ እንዳሃብና ከለና ናብ ዩኤን ደው ኢልና ብዝረኸብናዮ ሓበሬታ ውፁእ ሓሶት ክበሃል እንከሎ ከይገረመኒ ይተረፈን ምክንያቱ ኣነ ዘይኮንኩ ቀይረ ነቲ ሓበሬታ ኣነ ቀዲመ ስለ ዘውፃኽዎ ብኸምኡ ዓይነት ጠቐነን ፀለመን ክወርድ ከሎ ብፍላይ ከዓ ካብ ተጣበቕቲ ሰብኣዊ መሰላት ይኹን ኣክቲቪስት ዝበሃል ዋላ እውን ካብቶም ሜድያ ክሰምዖ ከለኹ ደንፂንን ገሪምንን እየ ከምዚ ዓይነት ካብ ኤርትራውያን ኣይተፀበኹን ብኣሰራርሓና ኤርትራውያን ንኤርትራውያን ኣሕዋቱ ክእውን ከሎ ተቀዳማይ ክገብሮ ዝኽእል ንኤርትራውያን ኣሕዋቱ ረኺቡ ናብ ዓለም ከእውየሎም ዝብል ከም መርገፂ ንሕዞ ዳ እምበር ኣብ ገዛ ኮይንካ ደው ኢልካ ናብ ናይ ዩኤን ቤት ፅሕፈት ደው ኢለ እሞ በዚ ዝተባህለ መሰረት ሓሶት ይጠቐነ ኢልካ ንሓደ ምሳኻ ክመኻ ዝሰርሕ ዝተፈላለየ መልክዕ ሜላ ክጥቀም ከም ዝኽእል ምስትውዓል ዘይነበሮ ዓይነት ውሳኔ ክመፅእ እንከሎ ንዓይ ገሪምኒ እዩ ሕጂ ኣብቲ ግዜ ተኸምኡ ክበሃል እንከሎ እቲ ኣነ ዝሃብክዎ ሓበሬታ ናይ ዩኤን ኣቦ ወንበር ነዛ ሓበሬታ ዝኸውፃው እንከሎ ድሕሪ ንሶም ከምኡ ዓይነት ጠቐነ እዩ ዝበልዎ እቲ ቅድሚ ኣነ ዘውፃኽዎ ብድሕሪ ምስ ወፃ ግን ሰኸኽታ
ተፈጢሩሎ ዝብል እምነት እዩ ዘለኒ ምክንያቱ ኣነ ዘይኮንኩ ሓሶት ሂበ ነገራት ተፈፂሞም ማእሰርቲ ካልኦት ምህላዎም ኣብ ግምት ዘእተወ መግለፂ ክወፅእ እንከሎ እቲ ኤርትራዊ ምስለ የሕዋቱ ጠጠው ዝብል ሜድያ መቃልሕ ክገብር ኢሉ ከይተሓለለ ይሰርሕ ኣለኹ ዝብል ካብ ከምኡ ዓይነት ጠቐነን ፀለመን ይምባል ኣብ ኤርትራዊ ሓውካ ዝወረደ ኣውያት ንዓይ ዘይኮነ ዝያዳ ነቲ ከምኡ ዝወረዶ እታ ሕጂ ሓዘና ትንገር ዘላ ብዙሓት ኤርትራውያን ኣብ ዝተፈላለዩ ቦታታት ንሳቶም እዮም ዝያዳ ሓዘን ካብቲ ናተይ ንላዕሊ ስምዖም እምበር ንዓይ ፀገም ኣይነበረን እቶም ስድራ ሙሉእ ተረሺኖም ዝበሃሉ ዘለዉ ኣብ ሽረ ክሳብ ህፃን ወዲ ዓመት ዘለዎም ኣብ ምንታይ በፂሓሳ ተረዲዮም ድዮም እቶም ሰባት ናይ መንግስቲ ክልል ትግራይ ይኹን ናይ ፌደራል ይኹን ኩሎም እዚ ነገር ዚ ብህድኣት ነቲ ተዋሂቡ ዘሎ ሓበሬታ እንዳሕለፍካ እቶም ኣብ ውግእ ዝተሳተፉ እቲ ዘሎ ኢንፎርሜሽን ጋዘር እናገበርካ ዕድላት ክኸፍቱልና ኣክሰስ ክወሃቦም ናብ ዝምልከቶ ኣካል እንዳሕለፍካ ከምዚ ዓይነት ከም ዝጋጠመ ሓቲቶም ኣለዉ ኢንቨስቲጌሽን ክግበር እውን ሓቲቶም ስለ ዘለዉ እቲ ሓቂ ክወፅእ ኣለዎ ብዝተፈላለየ መልክዕ ኣበየናይ ቦታታት ክረኣይ ከም ዘለዎ ግፍዒ ኣትሮሲቲ እንድሕር ተፈፂሙ ከዓኒ እቲ ናይ ሕጊ መስርሕ ናይ ባዕሉ ስለ ዝኾነ እምበር ኣብ ከተማ ሽረ ብዙሕ ነገራት ክመፃና ይኽእል እዩ መን እንታይ ሓላፍነት ተዋሂቡ ካብ ገዛ ናብ ገዛ ከይዱ ካብ ዜሮ ይኮንና ነቲ ሓበሬታ ሂብና ሕጂ እውን ይቕፅል ኣሎ ሰርች ዝገብር ወይ ከዓ ንኤርትራውያን ዝደሊ ዝነበረ ከይተረፈ ኣስማት ነፂልና እቲ ዝቕፅል ግን መዕለቢኡ ክበፅሕ ስለ ዝኾነ ነቲ ናይ ዩኤን ነቲ ናይ ካልእ ናይ ዋላ መንግስቲ ኣሜሪካ ከም ኣሜሪካ ዘለኹ እውን ዘይተወድአ ነገራት ባዕልና ከም ውድእ ክንገብር ዘይኮነ እቲ መፂና ዘሎ ሓበሬታ ንኢንቨስቲጌሽን ክጠቅም ዝኽእል ኩነታት ዝመፅእ ሓበሬታ ኩሉ ከነሕልፎ ግዴታና እዩ እቲ ናይ መወዳእታ ፋይናል ሪፖርት ክሳብ ዝመፅእ ግን ክኸውን ምዃኑ ግን ክነግረኩም ፈቱ ምክንያቱ እዚ ንብሎ ዘለና ኩሉ ክእዝን እዝን ኢለ ከም ሓደ ውዱእ ነገር ክዛረብ እቲ ንዓና ዝመፃና ፍቓደኛ ኣይኮንኩን እቲ ዝወሃበና ዋላ እውን እቶም ኣስማት ኣብቲ ከተማ ዝነብሩ መን እዮም ከመይ እዮም በቲ ዝመፃና ሓበሬታ መሰረት ናብቲ ዝምልከቶ ከይዱሎ እቲ ኢንቨስቲጌሽን ካብዚ ተበጊሲ እዩ እቲ ናይ ዩኤን ሓላፊ ካልኦት እውን ዘይተፈልጠ ብዙሓት ነገራት ኣለዉ ማእሰርቲ እውን የጋጥም ኣሎ ክብል እንከሎ ካብ ዜሮ ክኸውን ኣይክእልን እዩ ስለዚ እቲ ሞት ኣጋጢሙ ዝበሃል የስ ተነጊሩና ኣሎ እቲ ስድራ ተነጊሩ እንድሕር ኮይኑ ምናልባት ገሊኦም ተነጊሮም ምህላዎም ግን ሓደ ሰብ ጥራሕ ክኸውን ኣይክእልን ቤተሰብ እዩ ኣብ ነፍሲ ወከፍ ከባቢ ክህሉ ይኽእል እዩ ብዝተባህለና መጠን ከም ውዱእ ጌርና ከዓ ስለዚ ንዛረብ ደኣ እምበር ከምስታት ዓይነት እዚ ናይ ሸውዓተ ስድራ ይኹን ናይ ካልኦት ሰለስተ ይኹን ከምኡታት ብዝተፈላለየ መልክዕ ብዝተፈላለየ ዓይነት ብዙሓት እውን ሰሚዕናን ንሰማዕ ኣለና ኢና እቲ ዝመፃና ሓበሬታ ግን ኩሉ ናብቲ ዝምልከቶ ኣካል ክኸይድ ስለ ዘሎ ኢንቨስቲጌሽን ክግበር ስለ ዘሎ ካብዚ ተበጊሱ እቲ ናይ ዩኤን ነፃ ዕድላት ክኽፈተልና ከምዚ ኣነ ዘለኒ መረዳእታ መብዛሕትኡ እቲ ዝወሃብ ዝነበረ ርእቶታት ብፖለቲካዊ መርገፂታት ዝተፀልዎ እዩ ነይሩ እስኻ ከይተሓለልካ ድምፂ ናይ ኤርትራውያን ንምዃን ኣብ ኢትዮጵያ ጥራይ ደይኮነ ኣብ ግብፂ ኣብ ሊብያ ትገብሮ ምንቅስቃሱን ከታተሎ ፀኒሕና ኢና እስኻ እውን ክትሰናበድ ዘይኮንካ ዘለካ እንተ ደኣ ሓቂ ኮይኑ ሓቂ እዩ እንተ ደኣ ጌጋ ሓበሬታ ኮይኑ ከዓ ምንጪ ጌጋ ሓበሬታ ክኸውን ስለ ዝኽእል ሲምፕሊ ቅሬታ ክሕተት ይከኣል እዩ ግን ኣብ ምፅራይ ከይተበፅሐ ፀግዕኻ ሒዝካ መጎተ ነቶም ኣብ መንጎ ግን ነቶም ግዳያት ኮይኖም ደሎ ስደተኛታት ዓብዪ ጉድኣት እዩ እሞ ሕጂ እውን ካብዚ ከምዚ ክንቁጠብ ምእንቲ ኣብ ቱደይ ዝኾነ ሓበሬታ ክንረክብ ኢለ ፀዊዐካ እሞ ካልእ ኣብዚ ሎሚ ቅነግ እውን ኣብ ሊብያ ዝሞቱ ዜጋታት ኣለውና እቲ ግፍዕን ሽግርን ስደትን ሞትን ኤርትራውያን ይቐፂል እዩ ዘሎ ብዛዕባኡ ካልእ ሓድሽ ሓበሬታ ኣለካ ዶ እቲ ናይ ሊብያ እቲ ህዝቢ ምምፃእ ጠጠው ኣይበለን ምናልባት ገለገለ ዓይነት ስጉምትታት ዝውሰዱ ክህሉ ይኽእሉ እዮም ይረኣይ እውን ኣሎ እቲ መንግስቲ ሊብያ እቲ ምምሕዳር ሊብያ እቲ ፖሊስ ሊብያ ወተሃደራት ሊብያ ነዚ ነገር እዚ ብኦርጋናይዝድ መልክዕ እቲ ናይ ዝግበር ዘሎ ሓደገኛ ዝኾነ ሰንሰለት ናይ ምስግጋር ደቂ ሰባት ኮንትሮል ክግበረሉ ዝኽእል መንገዲ ምናልባት ናቱ ገለገለ ዝተጀመሩ ሰንሰለታት ክህሉ ይኽእሉ እዮም ዝያዳ ኡ ክስራሓሉ ዘለዎ እዩ ከምዚ ክብል ከለኹ ግን ብዙሓት ኤርትራውያን ኣደዳ ናይ ዝኩሉ መሰጋገርቲ ደቂ ሰባት ኮይኖም ከየኽፈሉ ናብ ሓደ መኽዘን መስእተዎም ኣብ ሊብያ ኣደዳ ናይ ብዙሕ ነገር ይኾኑ ኣለዉ ገንዘብ ይሕተቱ ኣለዉ ይሳቀዩ ኣለዉ ብዓብኡ ከዓ ናብቲ ባሕሪ ይፍትኑ ከለዉ ምናልባት ሰባት ተሳጊሮም ኣለዉ እንዳተባህለ ብዙሓት ይጠፍኡ ኣለዉ ኣብዚ ሓፂር ግዜ ዝሞቱ ዝጠለቁ ባሕሪ ከም ዘለውና ሰሚዕና ኢና ናቱ ጥራሕ ዘይኮነ ከዓ እንደይ እቲ ቁፅሪ እስካብ ብርግፅ በበይኑ ቁፅሪ ንገር ስለ ዝነበረ ክንደዮም ሞይቶም ብርግፅ ተፈሊጡ ድዩ እቶም ኣብ ባሕሪ ዝሞቱ ኣብቲ ቀዳማይ ግዜ 43 ሰባት ከም ዝሞቱ እዩ ዝሕበር ነይሩ በቲ ዝሃበና ሓበሬታ መሰረት ኩሎም ኤርትራውያን እዮም ካልኦት ዜጋታት ክህልዎም ይኽእሉ እዮም ምናልባት ክሳብ 13 14 ኤርትራውያን ክህልው ይኽእሉ እዮም ምናልባት እቲ ቁፅሪ ኤግዛክትሊ የብለይን ሞር ኣብዚ ናይ ኣብ ካልኦት ፕሮግራም ስለ ዝነበሩ እቲ ናይ ናምበር ኮንፊርም ይገበርክዎን ሞት ናይ ኤርትራውያን ሞት ናይ ስደተኛታት ናብ ባሕሪ ክሰግሩ ከም ዘጋጠመ ብዙሓት መራክብ ናብ ባሕሪ ፈቲነን ተታሒዘን ተመሊሰን ኣብ እስር ቤታት ናይ ሊብያ ኣብ በዓል ሲካ ዝበሃሉ ይሳቀዩን ሓገዝ ክረኽቡ ይእውዩ ምህላውን ግን ትማልን ቅምስማልን በፂሕን ኣሎ ኣብ ኢትዮጵያ ኣዲስ ኣበባ ክንምለስ ናይ ኣዲስ ኣበባ ዘለዉ ማእሰርቲ የጋጥሞም ኣሎ ንሰማዕ ኣለና እሞ ብዛዕባኡ ሓበሬታ ኣለካ ድዩ
ኣብ ኣዲስ ኣበባ ቀጻሊቲ ከፊትና ዘለና ኣገልግሎት ንህቦ ስለ ዘሎ ብቐጻሊ እውን ነቲ ሓበሬታ ስለ ንከታተሎ እቲ ማእሰርቲ ዳርጋ ጠጠው ኣይበለን ዳርጋ ቀጻሊ እዩ ዘሎ እቲ ማእሰርቲ ዝያዳ ናብ ተጋሩ ኣንፈት ዝገበረ ይመስል ግን ኩሉ ተዛራቢ ትግርኛ ብዝበሃል ግን እቶም ኤርትራውያን እውን ኣደዳ ናይ ዝኾይኖም ቀጻሊ ሰሪሖም ንኸይኣቱ ብነፃ ንኸይንቀሳቐሱ ዝገበረ ብዙሕ ዓይነት ብድሆታት የጋጥሙ ምህላው ግን ናይ መዓልታዊ ሓበሬታ ዝመጽእ ዘሎ እዩ ብጭቡጥ ዝፈለጥኩም ኣለዉ ዶ ተኣሲሮም ዘለዉ ኤርትራውያን ትረኸብኩሞም ኣለዉ ዶ ኣብ ኣዲስ ኣበባ ኣለው ንኣብነት ኣብ ሓደ ቦታ ብዙሓት ክሳብ ማኢት ተኣሲሮም ምንባሮም ሰሚዕና ብድሕሪኡ ከዓ ገሊኡ ብዋሕሲ ወፅእ ገሊኡ ወረቓቕቲ ርእዩ ወፅእ እቲ ናይ ዩኤንኤችሲአር ዘለዎ ከምታት እናተባህለ ዝኣቱ ዝወፅእ ስለ ዝኾነ እቲ ቁፅሪ እዚ ኢልካ ክትግምቶ ይትኽእልኒ ኢኻ ካብ መዓልታዊ ናብ መዓልታዊ ዝፈላለዩ ግን ኣብ ሓደ ቦታ ጥራሕ ኣብ ሓደ ግዜ ክሳብ 300 ሰብ ተኣሲሩ ምንባሩ ሰሚዐ ነይረ ብድሕሪኡ ግን ንሳቶም ቶም ወረቐት ዘለዎም እንዳወፁ እቲ ካልእ ከዓ ብዋሕስ መልክዕ ዝበሃል ከዓ ኩነታት ተፈጢሩ ሕጂ እስኻ ብቐጻሊ ኩነት ጉዳይ ስደተኛታት እናተኸታተልካ ሓገዝ ንኽረኽቡ ዓለማዊ ቃልቦ ንኽረኽቡ ኣብ ዘለዎ ቦታ ቁርብታ ህይወቶም ንኸድሕኑ ዘድልዮም መሰረታዊ ነገራት ኣብ ምምላእ ትፅዕር ኣለኻ እንታይ ካ ክትብሎም ትደሊ ካልእ ሕጂ በዚ ተፈጢሩ ዘሎ ኩነታት እቲ ክንገብሮ ዘለና ምዝ ኩነታት እዚ ቁርብ ናህና ምናልባት ክንገብሮ ንብል ክሳብ ሕጂ ኣይተበለን ፀኒሑ ሓደ ኔትወርክ ናይ ኣብ ዝኾነ ይኹን ክፋል ዓለም ኮይኑ ክድውለሉ ዝኽእል ቴሌፎን ኣብ ምፍጣር ኣለና ስለዚ ከም ሓደ ግሎባል ጌልና ነቲ ቁጥሪ ክንገብሮ ኢና ኣብ ኢትዮጵያ እውን ከምኡ ዝኾነ ነገር ከጋጥም ከሎ ሓደ 2-3 ቴሌፎን ኣብ ኢትዮጵያ ምግባር ናብኡ ክድወል ኣገዳስ ንሕር ኮይኑ ብፌስቡክ ክፅሕፉልና ስለዚ ንሕና ክንገብሮ ንኽእል መጀመርታ እቲ ምጥንቃቕ ነፍሲ ወከፍ ክገብር ዝኾነ ይኹን ስደተኛ ኤርትራዊ ክንቀሳቐስ እንከሎ እታ ቅዳሕ ወረቐት ናብ ዩኤንኤችሲአር ሒዝዋ ክፀንሕ ኣገዳስ እዩ ስለዚ እዚ ንዓኣቶም ከም ቀዳማይ መድሕኒ ካልኣይ ዝኾነ ነገር ከጋጥም እንከሎ እቲ ናህና ኔትወርክ ናይ ቴሌፎን ሓበሬታ ዘይምህላው ሰብ ኣደዳ ናይ ዝኾነ ይኸውን ስለ ዘሎ ኣብ ዝተፈላለዩ ሃገራት ሎካል ቁጥሪ ክንገብር ብኡ ገይሩ ከዓ ምሳና ኔትወርክ ዝግበረሉ ትድሮ ዝግበር ዘሎ ግን ብዝማዕበለ ነገራት ክንገብር ኣብ መደብ ተታሒዙሎ ንግዜኡ ግን ነፍሲ ወከፍ ሰብ መጠንቀቕታ ክገብር ንኣብነት ኣብ ግብፂ ብዙሓት ሰባት ተኣሲሮም ኣለዉ እዞም ናይ ግብፂ ተኣሲሮም ዘለዉ ሕጂ ካብ ኢትዮጵያ ዝመፁ ዓቕሎም ዝፀወቦም ዝተፈላለዩ መልክዕ ናብ ግብፂ ኣትዮም ኣብ ግብፂ ከዓ ክኣቱ ተታሒዞም ክሳብ ሕጂ ምስ መንግስቲ ግብፂ ይኹን ዋላ ናብ ዩኤንኤችሲአር ወረቐት ዘይብሎም ተባሂሉ ካልኦት ዓይነት ብድሆታት የጋጥሞም ምህላው ክብረኩም ፈቱ ስለዚ ዝኩሉ እዚ ንዓና እውን ብድሆ ኮይና ስለ ዘሎ ቀዳማይ መጠንቀቕታ ክገብሩ ካልኣይ ብዝከኣሎም ዋላ ካብ ሃገር ናብ ሃገር ይሳገሩ እቲ ወረቐት ናይ ዩኤንኤችሲአር እንተወሓደ ከም ሕጋዊ ከልብሰካ ስለ ዝኽእል ወረቐቶም ሒዞም ክንቀሳቐሱ ኣገዳሲ እዩ ካልኣይ ንሕና እቲ ቁጥሪ ንብሎ ዘለና ብዝከኣልና ኣብ ዝቐጠፈ ኣብ ነፍሲ ወከፍ ሃገራት እንተወሓደ ሓንቲ ቁጥሪ ከም እንተኮይንካ ክልተ ቁጥሪ ንገብረሉ መንገዲ ኣብ ምፍጣር ኣለና እዚ እቲ ናይ ኣዌርነስ ወይ ከዓ እቲ ናይ ዝኾነ ይኹን ኣፒል ወይ ከዓ ኣውያት ክመፅእ እንከሎ ብዝቐልጠፈ መንገዲ ንዕኡ ደው ኢሎም እዚ ንኣጋጢምና ኣሎ ክብሉ ከለዉ እቲ ዘለናዮ ሃገር ኣብ ኣሜሪካ ክምህላዊ ነቲ ናይ መንግስቲ ኣሜሪካ ነቲ ናይ ኤምባሲ ናይቲ ሃገር ነቲ ናይ ዩኤንኤችሲአር ኣብቲ ቤት ፅሕፈት ኣብቲ ሃገር ዘሎ ናይ ኣይኦኤም ይኹን ካልኦት ማሕበራት ቀልጠፈ መንገዲ እቲ ኣውያት ተገይሩ ቀዳማይ ረድኤት ክረኽቡ ምክንያቱ ብዘይተፈልጠ ዲፖርቴሽን ክኸውን ይኽእል ብዘይተፈልጠ ካልኣይ ግዜ ክንረኽበሉ ዘይንኽእል ቴሌፎኖም ተሓዲጎም ኣብ ኣደዳ ናይ እስር ቤትን ካልኦት ስቃያትን ከይኮኑ ምእንቲ ነዚ ጉዳይ እዚ ክንቃለሰሉ ዘለና ንሕና ኤርትራውያን ኣብ ደገ ዘለና ኢና እሞ ነዚ ነገር እዚ ክንቃላጠፈሉ ብወገነይ ኣነ እውን ንሱ ክደፍኣሉ ከም ዘለኒ እየ ዝፈልጥ ነቶም ስደተኛታት ኣብዚ ዘለዎ ክፀንሑ ዝሓሸ መራፂ ይኮነን ድዩ ንዑ ዝምልከት ሓበሬታ ገለ ንእሽተይ ኣለካ ዶ እቲ ዝሓሸን ዝበለፀን የቐኒለይ ኣገዳሲ ኣርእስቲ እዩ ቀዳማይ ንሕና ወሲድናዮ ዘለና ነዚ ነገር እዚ ካብን ናብን ገልጠምጠም ምእንቲ ከይህብሉ ኣብ ዘለዎ ቦታ ናይ ገለ ሰርቪስ ንጅምረሉ ኣገልግሎት ክንህበሉና ንጅምሮ ዘለና ካብዚ ተበጊስና ኢና እቲ ናይ ሰንሰለት ናይ ሓበሬታ ጥራሕ ዘይኮነ ኣብ ምድሪ ንኣብነት ኣብ ኣዲስ ኣበባ ዘለዉ ኤርትራውያን ናይ ትምህርቲ ዕድላት ክረኽቡ ዝኽእሉ ኩሎም ኣብ ፌስቡክ ሓደ ግሩፕ ተፈጢሩ ድሮት ናይ ስኮላርሺፕ ረኺቦም ናብ ኤሮጳ ዝኣተዉ ከም ቮለንቲር ከም ወለንታውያን ኮይኖም ሓደ ግሩፕ ተፈጢሩ ነፍሲ ወከፍ ሓበሬታ እንዳሃብና ኩሎም ወረቓቕቶም ክመልኡሉ ዝኽእሉ ባይታ ተኸፊቱ ኣሎ ነዚ ዘይፈለጠ ሰብ እንድሕር ኣሎ ብጆርጅ ገብረስላሴ ኣብ ፌስቡክ ረኽበኒ ናብቲ ግሩፕ ከነእትዎ ሓደ ካብኡ እዩ ካልኣይ እዚ ናይ ቮኬሽናል ትሬኒንግ እዚ ናይ ኢደ ስራሓት ዝበሃል ኣብ ኩለን ሃገራት ጀሚርናዮ ዘለና ምእንቲ ሰብ ካብን ናብን ንኸይከይድ ኢልና ንገብሮ ዘለና ኢና ከነዕብዮ ከዓ ድሌትን ሓንቀውታን ኣለና ካብዚ ተበጊስና ኢና ኣብ ሱዳን ናይ ሲፌት መኪና ዕድላት ሂብና ድሮ ኣመሪቕና ክዓብየሉ ንኽእለሉ ባዝያ ንፈጥር ኣለና ናይ ምምሻጥ ፀጉሪ ከምኡ ኣሎ ኣብ ግብፂ ድሮ እቶም ማሕበራት ኣብኡ ዘለዉ ነቲ ዝገብርዎ ዘለዎ ኣገልግሎት ከመይ ገይሮም ኣደንፊዖም ብዝለዓለ ኣገልግሎት ንኣሕዋትና ክህቡ ይኽእሉ ዝበሃል ናይ ትምህርቲ ዕድላት ይኹን ናይ ስፌት መኪና ይኹን ናይ ኮምፒተር ትምህርቲ ይኹን ንዝህቡ ዘለዉ ካብቶም ማሕበራት ረድኤት ክረኽቡ ዝጎደሎም በኣና ክንምላኣሎም ሕሙማት ኣሕዋትና ንሳቶም ክሕክምዎምን ከእዊሎምን ዘይከኣሉ ከይተረፈ ክሳብ ኣብ መጥባሕቲ ናይ ዓበይቲ መጥባሕቲ ዝግበረሎም ሰባት እዚ ብተወሃሃደ ነገራት ድሮ ኣብዚ 2 ሰሙን 3 ሰሙን ምናልባት ኣብ ዝወርሒ ጥራሕ 2 ዓበይቲ መጥባሕቲ ተገይሩሎ ናይ ዕሸላት ኤርትራውያን ስለዚ እቲ ሰብ ካብን ናብን ክኸይድ ዘይኮነ ኣብ ዘለዎ ነቲ ዘለዎ ዕድላት ንኣሽቱ እንዳረኸብና ብዓብዪ ከዓ ናይ ሪሰትልመንት ዕድላት ካብ ዘለዎ ደኣ እምበር ካብን ናብን ከይዱ ዝቀያየር ነገራት ከም ዘይኮነ
ተፈሊጡ ኣብ ዘለዎ ኮይኑ ንሕና ከም ኤርትራውያን ብደገ ከም ዘለና ብዛዕባቶም ተገዲስና ነቲ ዘለና ሃገር ከነእዊ ኣብ ዓድና ሰላም ከነመጽእ ናይ ኩላትና ሓላፍነት እንተኾነ ግን ጎን ከዓኒ እዚ ዘሎ ቡድሆታት ኣብ ነፍሶም ሓደጋ ይውርድም ኣሎ ብጭንቂ ዝጽለሉ ሰባት ኣለዉ ኣካሎም ነፍሶም ዘጥፍኡ ሰባት ብዙሓት እዮም ካልኦት ዝተፈላለዩ ነገራት ይጋጥሞም ስለ ዘሎ ነዚ ነገር ንሕና ኢንተርቬንሽን ክንገብር ክንክእል ኣለና ኣብኡ ኢድ ምትእትታው ክንገብር ክንክእል ኣለና ካብን ናብን ሙግያይ ንዓኣቶም ፍታሕ ኣይኮነን ንነዊሕ ዓመታት ወረቓቕቲ ካብ ዘለኻ ሃገር እናተጸብኻ ጸኒሕካ ንዕኡ ማህሚኒካልካ ናብ በረኻታት ኬትካ ኣብ ሊብያ ዘጋጥሞም ዘሎ ኤርትራውያን ንሪኦ ኣለና ስለዚ ሊብያ ፍታሕ ኣይኮነን ክብል እንከለኹ ቀዳማይ 3 ዓመት ሙሉእ ርየ እየ ህይወቶም ከነድሕውኖም ኢልና ጠጠው ኢልና ምስኣቶም እንዳሃለና ህይወቶም ዝሰኣናዮም ሰባት ኤርትራውያን ውሕዳት ካብ ነፍሲ ወከፍ እስር ቤታት ክሳብ 25 ሰባት ዝጠፍኡና ሰባት ኣለዉ እዮም ህይወቶም ጠፊኦም እዮም ስለዚ ነዚ ነገር ዚልካ ናብ ሊብያ ትመጽእ ኢኻ ኣብ ዘለኻዮ ኮይንካ ፍታሕ ክንረኽበሉ ናብ ዓድና ክንጥምተሉ በቲ ሓደ ንግዚኡ ዝኾነ ነገር ኣገልግሎት ክንገብረሉ ንኽእል ከዓኒ ሓበሬታ እንዳገበርና ትካላት እንዳኸፈትና ኣገልግሎት እንዳሃብና ናይ ዩኒቨርሲቲ ዕድላት ኦፖርቹኒቲ እንዳተወሰደ ከምኡ እውን እቲ ዝዓበየ ከዓኒ እዚ ናይ ኦንላይን ኣክሰስ ብኦንላይን ክመሃሩሉ ዝኽእሉ ባይታ እንተደኣ ፈጢርና ኣለዎም መሰረቱ ናይ ኤርትራዊ ኣተሓሳስባ ዕምባባ ኣፍ ደገ ከፊቱ ብዛዕባ ጽባሕ ኣፍ ደገ ዝመጽእ ወይ ከዓ ተስፋታት ዝህልዎ ክንገብር ዳ እምበር ነፍሲ ወከፍ ወለዶና ብፍላይ መንእስያትና ተስፍኦም ዝማህመነ ኮይኖም በዚ ዘለዎ ክኸይድ ስቕ ኢልና ተዓሚትና ከይንሪኦ ጥራሕ ይጻውዒተይ ነቶም ንስደተኛታት ብፖለቲካዊ መርገጺኦም መዋገይ ዝገብርዎም ዘለዉ ኤርትራውያንን ኢትዮጵያውያንን ዝምልከት ርእይቶ ከለካ ዶ ኣብ ሂማኒቲ ወይ ከዓ ኣብ ሰብኣውነት መጺኻ እሞ ከዓ እዚ ሰብ እዚ ኣብ በደልን ሽግርን ኣውያትን መረረን እንዳሃለዎ እንከሎ ናይ ፖለቲካ መሳርሒ ምግባር ኮንደምን ክግበር ዘለዎ እዩ ክኹነን ዘለዎ እዩ መጀመርታ ከም ሰብ ንኣነ ኣበይ ኮይነ እየ ወረጃ ማዕዶ ክኾነሎም ዘይኮነ ነዞም ሳዚኣቶም መንፈሶም ከነርዕመሎም ኣጆኹም ክንብሎም ሓገዝ ክረኽቡ ዕድላቶም ዝኾነ ይኹን ይንኣስ ዕድላት ክንከፍተሎም ዳ እምበር ናይ ፖለቲካ ሓሸውየ ጌርካ ከምዚ ንዓይ ኣብ ልዕለይ ክወርድ ዝቐነየ ዝዓይነቱ ናብኣቶም እንታይ ክወርድ ኣይግመንን እዩ ክርዳእን ንኽእል እዩ በጃኹም ኣነ ዝፅውዖ ናይ ፖለቲካ ዳንኬራ እንዳፈጠርና ኣብ ልዕሊ እዞም ዝተበደሉ ካልኣይ ግዜ ኸይንውድሎም ክንጥቃቕ ኣለና ዝብል እዩ ስለዚ ናይ ፖለቲካ ሓሸውየ እንተገደፍናዮ ጽቡቕ እዩ እዚ ናይ ፖለቲካ ዘይኮነ ሂወቶም ኣብ ሓደጋ ዝወረደ ካበይ ናበይ ክኸዱ ዓቕሎም ፀበቦም ካብ ከተማ ናብ ከተማ ክንቀሳቀሱ ዘይከኣሉ ኣብ ሽግርን መከራን ዘለዉ መንእስያት ስለ ዝኾኑ ነዚኣቶም ሓሲብና ናይ ፖለቲካዊ መሳርሒ ከይንገብሮም ደጊመ ጻውዒተ የቕርብ ብፍላይ ነቶም ኣብ ኢትዮጵያ ኣብ ዝያዳ ኸ ኣብ ትግራይ ዘለዉ ኤርትራውያን ኣብ ኩናት ተቐርቂሮም ዘለዉ ስደተኛታት ኤርትራውያን ህዝቢ ትግራይ ከምቲ ቅድሚ ሕጂ ኣጽሊሉ መጊቡ ጸግዒ ዝኾኖም ሕጂ እውን እዚ ኩናት ሓላፊ እዩ እዚ ህዝቢ ሓሳብ ክነብር እዩ ለዚ ንዖም ንምልከት ከብፍሉይ የብልካን ደጊመ ነቲ ህዝቢ ሓንቲ ነገር ክነግሮ ንድሕሪት ምልስ ኢለ ክዝክሮ ከለኹ ኣዝዩ እውን ዝገርመኒ ኣብዚ ኩሉ ግዜ ዝሓለፈ ቅድሚ ዝኹነታት ንኣብነት ብሓንቲ መዓስከር እንድሕር ኣምጪኽስ እቲ መዓስከር ዝመጽእ ኣስቤዛ ብናይኤን ምስተራገፈ ብመልክዕ መሻርፍ ይማቐልዎ ነይሮም እቲ መዓስከርን እቲ ህዝቢ ናይቲ ከባብን ተመቃሪሑ ዝነበረ ህዝቢ ከመይ ማለት እዩ ከመይ ማለት ኣይተረዳእናን ንኣብነት ናብ ዓዲ ሓሪሽ እንድሕር ኣስቤዛ መጺኡ እቲ ናብ ዓዲ ሓሪሽ ዝኸይድ 70 ካብ 100 እንድሕር ኮይኑ 30 ካብ 100 ነቲ ህዝቢ ናይቲ ከባቢ ይዕደል ነይሩ ናበይ ክነግር ደልየ ክሳብ ክንደይ ብረድኤት ማለት ይዕደል ነይሩ هو بزخونه نحجز نمشارف اللي زمت نابنت مشارف اللي ندحر متيو ناب كلتيوم يمقل نيرو بسلام تخبابيرهم نبرو نيرهم كما حوات ما حزيهم نبرو نيرهم አቶ ጆርጆ ቁርባይ ተረዳእትንን እሞ ብፍቃድ ናይቶም የኔሲአርዲ ዋላ በተማም ሓደርቲ ዲ በኸመይ መገዲ ኹውን ነይሩ ንስደተኛ ኢሉ ዝመፀ መሳርፍ ንኻልእ ስደተኛ ዘይተመዝገበ ሰብ ክትቦ ትኽእል ዲኻ እዚ እንታይ እዩ ተቐንዲ ንሕና ክንሪኦ ዘለና እቲ ህዝቢ ክሳብ ክንደይ ተኸባቢሩ ይነብር ምንባሩ እቲ ህዝቢ ነቲ ዝመጽእ ኣስቤዛ ተመቃሪሑ ይነብር ምንባሩ ነንሕድሕዱ ኣብ ሽግር ጠጠው ኢሉ ይተሓላለ ይተሓጋገዝ ምንባሩ እዩ ትዘገድስ ዘሎ ምክንያቱ የንኤችሲአር ዘይፈልጦ ክጎበር ኣይከኣልን እዩ ከምኡ ገይሩ መጺ ናብ ኩሎም ይመቃራሕ ምንባሩ ኩሉ ዝፈልጦ እዩ ነይሩ ማለት እዩ ኣራ ዝፈልጦ እዩ የንኤችሲአር ዝፈልጦ እዩ ማለት which is ብጣዕሚ ጽቡቕካ ናበይ ክምለስ ደልየ እቲ ከምኡ ዓይነት ዝነበረ ህዝቢ ነንሕድሕዱ ናብ ከምኡ ዓይነት ክምለሰሉ ዝኽእል ኣተሓሳስባ ተቃራሒኑ ንኸይነብር ኣብ ሕነ ምፍዳይ ኣትዩ ኣደዳ ናይ ካልኦት ንኸይከውን እዚ ሕጂ ኣብ ሕዋትና ኣብ ስደተኛታት ዘጋጥም ዘሎ ንኸይጋጥም ብማሕበር ኮሚኒቲ ዝዓይነቱ ምቅርራባት እንዳተገብረ ንሕዋትና ኣብ ዋጋዕ ዳጋ ክእቱ ዘይክእል ኩነታት ክፍጠረሉ ዝኽእል ብዝከኣለና እንታይ ኢና ንብል ዘለና እቲ ትማሊ ዝነበረ ኣብ ግምት እቲኻ ነቶም ስደተኛታት ብኻልእ ስለ ዝተበደልካ ካልእ ኣደዳ ስለ ዝወረደ ሕነ ምፍዳይ ናብቶም ትማሊ ትፈልጦም ዝነበርካ ምውራድ ሳዕብየኑ ካልእ ክኸውን እዩ ንዓኣቶም ንኽርድኡሎም ኢለ ዝዛረብ እቶም ስደተኛ ምስኦም እዮም ነይሮም ትማሊ ብሓንሳዮም ነብሩ ነይሮም ዝፋለጡ እዮም ስለዚ ካልእ ነገር ስለ ዘጋጠመ ናብቶም ስደተኛታት ምውራድ እዚ ሕጂ ዘጋጥሞም ዘሎ ኣብ ሽረ እዚ ሕጂ ዘጋጥም ዘሎ ኣብ ማዓስከር ሕጂውን ድሕሪ ሕጂውን ከጋጥም ዝኽእል ኩነታት ኣብ ግምት እቲና ናይ ሰላም መሳርሒ ንምዃን ዝሓልፍ ዘሎ መልእኽቲ ይዛረቡ ዘለኹ
ኩናት ዝኸፍእ ሳዕቤኑ ኣብቲ ሰላማዊ ህዝቢ ዘውርዶ ዕንወትን ሞትን ስደትን ዕምቆት ናይቲ ኩሉ ዓይነት ሳዕቤን እውን በዚ ዝውዳእ ኣይኮነን ገና ንዓመታት ክኸይድ እዩ ኣብ መንጎ ዝኽልቲኡ ህዝብታት ተተኺሉ ዘሎ ደምን ቅርሕንትን እውን ብመጠን ግዜ ወሲዱ ስራሕ ዘድልየዩ ስደተኛታት ፖለቲካዊ ሕሳባት ካብ መወራረዱ ክኾኑ ኣይግባእን ህዝቢ ትግራይ እውን ከምቲ ኣብ ግዜ ሰላም ንኤርትራውያን ሕቆ ዝኾኖም ኣያ ዝኾኖም ጠምዮም ዝዓንገሎም ቆሪሮም ዘጽለሎም ሕጂ እውን እሱ ንባዕሉ ናብ ኣደዳ ኩናት ተቃሊዑ እኳ እንተሎ ነቶም ስደተኛታት ከዓ ከም ተናቱ ፀገም ወሪዶም ከም ደሎ ክርዳእ እዞም ኣብ ከምዚ ትነጥፉ ከዓ ናብ ዝገጽኩም ዝቐንዐ ጎስጓስ ክትገብሩ ኣነ እውን እታ ውልቃዊ ርእይተይ ክምሕፀነካ ደሉ ኣቶ ጆርጆ እዚ ሽግር ሓላፋ እዩ እቲ ዘይሓልፍ እዚ ዝግበር ዘሎ በትጋጥሙ ዘሎ ኩነታት መሊስካ ፖለቲካዊ ሕሳባትካ ምውርራድ እዩ ብፍላይ ኣብቲ ተራ ህዝቢ ኣብቲ ተራ ስደተኛ መበዚያ ክንዲና ኣቶ ጆርጆ ካልእ ዝተርፈካ ተዘይሃልዩ ይቐኒለይ ክብረት ይሃበለይ يغنيلي أنا مودعتان اشتغلت في الكند حركوينه كل جزء كم زعنت أرداخ متسن كله قدامي حلفنت كوس دلوو ات منغستيو سلازي اتناي كلل تግራይ ዘሎ መንግስቲ مسراويت اتناي فدرال ዘሎ መንግስቲ مسراويت مسناي UNHCR ይኹን مسناي ዓለማዊ ማሕበር ተራድኦ ብሕጋዊ ዝተኸፍተ ማዓስከር ስለዝኾነ ነፍስ ወከፍ ኣባይል ክገብር በትሕጊ ክመላለስ ዝኾነ ይኹን ከምዚ ዓይነት አትሮሲቲ ኣብ ሕጋዊ ቦታ ክፍጸም እንከሎ መጀመርታ ከይተፈጸመ ከም አዌርነስ ከም አፒል ንሕና ኤርትራውያን ብፍላይ ኣብቲ ናይ ፖለቲካል ሙቭመንት ዘለዉ ይኹን ዋላቶም ካልኦት ይኹኑ ኣነት ናተይ ድሌት ኩሎም አካላት ናብ ዝኽልተ እዚ ላው ደብዳቤ ክጽሕፉ ብዛዕባ ስደተኛታት ሪስፔክት ክግበር ንድሕነቶም ክዋስኡ ኣገዳሲ ዝኸውን ምዝኹነታት ኣብ ግምት ኣትዩ ከዓ ኢሚዲየት ኢቫኩዌሽን ዝብል ካብቲ ቦታ ክወፁ ንሓትት ንእውስ ስለዘለና ነዚ ጉዳይ እዚ ኣብ ግምት ኣቲና ኩላትና ናይ ሰላም መሳርሖም ከውን ኣገዳሲ ዝኸውን ካብቲ ቦታ ክወፁ ብህጡት ክወፁ እዘን ክልተ መንግስታት ነቲ ናይ ዝኸፈትኦ ማዓስከር ክኸፈት ከሎ ፕሮቶኮል ናይ ዩናይትድ ኔሽንስ ስለዘሎ ብዝከኣል መጠን ንዑ ሪስፔክት ክገብሩ ኣቀዲሞም ነዚ ነገር እዚ ከውሕሶም ዝኽእል ንስደተኛታትና ቅድመ ኩነት ሰሪዕና ንዓኣቶም ጠጠው ክንብል ግን ደጊመ ጽውዕ ይቐነለይ ስለዚ ኩልና ነዞም ድምፂ ኣልቦ ዝኾኑ ኣብ ሽግር ዘለዉ ኤርትራውያን ስደተኛታት ድምፂ ክንኮኖ ካብ ፖለቲካዊ ፀግዒ ወፂና ብሰብኣዊ ዓይኒ ክንሪኦም ንኹሉ ደጊመ ክጽውዕ ደሊ ኣቶ ጆርጆ እውን ትገብሮ ዘለኻ ንጉዳይ ስደተኛታት ህዝቢ ዓለም ክሰምዖን ካብቲ ዘለዎም ፀበባ እውን ኣትሊስት እታ መዓልታዊ ሂወቶም ተመሲሖም ክድረሩ ከጽልሉን ትገብሮ ዘለኻ ኣብ ዝተፈላለዩ ቦታታት ብምኽፋት ትገብሮ ዘለኻ ሓገዝ ብሽም ኩሉ ውፅዕ ስደተኛ ኤርትራዊ ከመስግነካ ይደሊ ሙሉእ ዓወት ይሃብካ ኣኽእሎ ይሃብካ ብዝሓሸ ዜና ወይ እዞም ስደተኛታት ኣብ ዝሓሸ ኩነታት ተሰጋጊሮም ክንሰምዕ ከዓ ተስፋ ናይ ኩልና እዩ ንሎሚ ኣብዚ ክትኣኽለናያ ሞ ይቐኒለይ ክብረት ይሃበለይ ብኻልእ መደብ ዳግም ክንራኸብ ኢና ተሓንቀኒ እዩ ኣሚን ኣነ እውን ይቐኒለይ ታንኪዩ